እቲ ብጣዕሚ ዝገርም ኩሉ ትግራዋይ ከም ሓደ ኮይኑ ተቃሊሲ እቲ ዝገበሮ እቲ ዝነበሮ ዝተዋፅኦ ብዘየግድስ ናይ መን ይዓቢ፣ ናይ መን ይሰፍሕ፣ ናይ መን ይንእስ፣ ናይ መን ይዓሞቕ ካሊእ ነገር እዩ። ብመሰረቱ ግን እቲ ሓሳብ ከም ህዝቢ ካብዚ ሓደጋ እዚ ክነናግፈ ኣለና ኢሉ ኩሉ ዜጋ ተቃሊሲ እዚ ከዓ ነቲ ዓወት መሰረት ኮይኑዎ እዩ። ነቲ ሕጂ በፂሕናዮ ዘለና ደረጃ እውን መሰረት ኮይኑዎ እዩ ዝኣምን እሱ ከዓ እቲ ዋና ነገር። ስለዚ ካብዚ ተበጊስና ኣብ ወፃእ ዘሎ ህዝብና ይኹን ኣብ ዓዲ ውሽጢ ዘሎ ህዝብና ይኹን ልክዕ ኣብ ሓደ ከባቢ ከም ዘሎ ኮይኑ ተቃሊሲ ኣብ ሓደ ከባቢ ከም ዘሎ ኮይኑ ተቃናጅው ተቃሊሲ እዩ እና እዚ ናይ ዓወት መሰረትና እዩ ሕጂ እውን ክቅፅል ዘለዎ እዩ። ካብዚ ሓሊፉ እቶም ዝተባሃሉ ነገራት ሓል ሓሊፉ ዝተፈላለዩ ሚድያ ወይ ምናምን ግዜ ረኪብና ተኣሽሙ ክነብል ክነዳምፅ ክንምኩር ከለና እዚኦም ዝተባሃሉ ወረታት ንሰምዖም ኢና ብወርኢና ንሰምዖም። ብመሰረቱ ኣብዚ ዘለና ሕጂ ብዛ መድረክ ዘለና ላዕለዎት ኣመራርሓ ናይቲ ሰራዊት ንእዝዝ ዘለና ሰባት ኢና። ኣብታ በረኻ እውን ምስቲ ህዝብን ምስቲ መንግስትን ተጋዲልና ኢና። ናብዛ ደረጃ እዚኣ ክንበፅሕ እውን ናይ ባዕልና ኣስተዋፅኦ ናይ ባዕልና እንታእሽ መበርኪትና ኢና። ሕጂ እውን ድሌትና ስ እዚ ፀላእ እዚ ክጠፍእ ኣለዎ። ምክንያቱ ህዝቢ ትግራይ ዘጥፍእ ፀላእ እዩ። ካሊእ ድሌት የብናን ካሊእ ድሌትን ብሃግን የብልናን። ሓቂ ንምዝራብ ኣብ ዘለና ኩላትና ወይ ጥረታ ወፂና ዝነበርና ኢና ወይ ብዝተፈላለየ መንገዲ ኣብ ናይ ባዕልና ዓለም ዝነበርና ሰባት ኢና። ህዝቢ ትግራይ ተደፊሩ ከም ተጋሩ መጠን ንህዝቢ ትግራይ ዝደፈረን ኣብ ሕቶ ዘእተወን ከም ተጋሩ መጠን ንሕና እውን ናይ ዝሓደጋ እዚ ሰለባ ኢና። ስለዚ ምስ ህዝብካ ተቃሊስካ ዘለካ ዓቕምን ክእለትን ምብርካት ግድን እዩ፣ ግዴታና እዩ። ናይ ድሌት ጉዳይ ኣይኮነን። ስለዚ ሕጂ እውን ድሌትና ስ ዝሓለፈ ቃል ሰው ንሓቢርና ተቃሊስና ኢና፣ ኣብዚ በፂሕና ኢና። ሕጂ እውን ታ ዝቀሬትና ዕድመ ኣብዚ እናሃለና እዚ ኩነታት እዚ ስለ ዝተፈጠረ እታ ዘለትና ክእለትና ዓቕምን ብምብርካት ህዝቢ ትግራይ ካብቲ ሓደጋ ንምንጋፍ ዝገብሮ ቃልሲ ምስ ህዝቢ ትግራይ ኮይና ክንቃለስ ኣለና ኢልና ኢና ንጋድል ዘለና። ኣነ ሕጂ ናይ ማንም ፓርቲ ኣባል ይኮንኩን ተጋዳላይ ህዝቢ ትግራይ ግን እየ። ግን ኣብ ሓደ ወቅቲ ተጋዳላይ ህወሓት ኮይኑ ተቃሊሰ ኣብዚ በፅሐ እየ። ህወሓት ነውሰከፍ ትግራዋይ ኣብ ነውሰከፍ ትግራዋይ ልቢ ኣብ ነውሰከፍ ትግራዋይ ገዛ ኣብ ነውሰከፍ ትግራዋይ ሂወት ናይ ባዕሉ ታሪክ ዘለዎ እዩ። እዚ ተፈተወ ተፀልአ ዝኾነ እዩ። ንምንታይ ህዝቢ ትግራይ ብሓደ ወቅቲ ተቃሊሱ ክዕወት እንተኮይኑ መሪሕ ውድብ የድልዮ? መሪሕ ውድብ ኮይኑ ከዓ መሪሑ ናብዚ ደረጃ ብፅሕዎ እዩ። ፀላእትና እውን ነዚኦም ኣብ መሪሕ ውድብ ወይ ደሞ ኣብ መሪሕነት ዘትክሩ ሓደ ህዝቢ ብዘይ መሪሕነት የትም ክበፅሕ ይክእል። ስለዚ ሕጂ ዘድልዮ ህዝቢ ትግራይ ቁኑዕ ህዝባዊ መሪሕነት እዩ። እዚ መን ይኹን መን ብዘየግድስ። ስለዚ እቲ ሕጂ ዘሎ ኩነታት ብወረ ዝበሃልን ሕጂ ብሕቶ መልክዕ ዝቀረበን ብመሰረቱ ህዝቢ ትግራይ ኣበይ ናይ መሪሕነት ኮይኑ ይቃለስ ፍሉጥ እዩ፣ ብዘይ ምንም ጥርጥር።
ዝመረፆ ሓይሊ ኣለዎ። እቲ ዝመረፆ ሓይሊ ከዓ መንግስቲ ተቋቂሙ ኣሎ። እቲ መንግስቲ ከዓ ሓላፍነት ክዋፃእ ክእል ኣሎ። ፀላእቲ እንተመፂኦም ክጋፈጥ ኣሎ። ሓደጋ እንተመፂእዎ ክመርሕ ክእል ኣለዎ። እዚ ዝኣምን ኣነ። ስለዚ ኩላትና ዝእዝዘና መንግስቲ ኣለና። እዚ መንግስቲ እዚ ከዓ ህዝቢ ትግራይ ዝመረፆ መንግስቲ እዚ ክፍለጥ ኣለዎ ብደንብ። ካብዚ ወፃእ ማንም ዝእዝዙ ሰራዊት የብልና። ከምኡ እንተኮይኑ ናይ ህዝቢ ትግራይ ሰራዊት ምኳኑ የቋርፀሉ ማለት እዩ። ምክንያቱ ህዝቢ ትግራይ ዝሰልጠነ ህዝቢ እዩ። ህዝቢ ትግራይ ብኣግባቡ ማሕበራዊ ሂወቱ ዝመርሕ ህዝቢ እዩ። ስለዚ ከመይ ይምራሕ ማሕበረሰብ ከመይ ማሕበራዊ ሂወቱ ይመርሕ ከዓ ዝፈልጥ ህዝቢ እዩ። ነዚ ክብል ከዓ ዝመስሎ ኣብ ዝመስሎ ውድብን መሪሕነትን ይስለፍ፣ ንዝመስሎ ይመርፅ። ዝተመረፀ መንግስቲ ከዓ ስርዓት ብዘለዎ መንገዲ ከመይ እቲ ህዝቢ ክምራሕ ከም ዘለዎ መንግስታዊ ኩሉ ዓይነት ናይ መንግስታዊ መዋቅራት ወይ ትካላት ኣቋቁ ይመርሕ። በዚ መንገዲ ከዓ እቶም መኸታታት ይምክተም ኣሎ። እዚ ኢና ንኣምን ዘይኮነስ ተሓቂ እዚ እዩ ትክኮን ዘለውን እዚ። ስለዚ ካብዚ ወፃእ ዝበሃሉ እቶም ዝተባሃሉ ከምዚያ ኮይኖም እቶም ወታደራዊ መራሕትያ ከምዚ ኮይኖም ነንባዕሎም ከምዚ ዝተፈላለየ ነገር ገለገሊኡ ያው ግዜ ስለ ዘይብልናይ ንሰማዕምን፣ ግን ኣብ ገለገለ ግዜ ተሰምዖም ኢኻ። ስለዚ ንሕና ናይ ዝኾነ ዓዲ ጓሳ ኣይኮነ ወይ ዝኾነ ዝተኸፋፈለ ሕብረተሰብ ኣይኮነ፣ ስርዓት ዘለዎ ዝሰልጠነ ሕብረተሰብ እዩ። ናይ ባዕሉ መንግስቲ ኣቋቂሙ ብስርዓት ዘለዎ መንገዲ ዝምራሕ እዩ። ስለዚ ዝመርሐና መንግስቲ ኣሎ። መንግስቲ ማለት ከዓ ህዝቢ ማለት እዩ። ህዝቢ ዝመስረቶ ህዝቢ ዝመረፆ መንግስቲ እዩ። ስለዚ ዝእዝዘና ህዝቢ ትግራይ ብመን ገይሩ? በቲ ዝመረፆ መንግስቲ ገይሩ። ንሕና ንጋደልና ህዝቢ ትግራይ ኢና። ኣብ መን ትእዛዝ ኮይንና ብመን እናተመራሕና? በቲ ዝመረፆ መንግስቲ ማለት እዩ። ኣብዚ ውሽጢ ኮይኑ ማንም ሰብ ህጋደል ይኽእል ህጋደል እውን ኣሎ ግዴት እዩ። ከም ትግራዋይ ክብርታትን መንነትን ሓልዩ ኣኺሩ ካብ ጥፋኣት ክድሕን እንተኮይኑ ዘለዎ መማረፂ ከም ተጋሩ ሓደ ኮይንካ ምግዳል እዩ እና ካብ ዘንፃር እዚ ሓደ ተጋዳላይ ናይ ሰራዊት ትግራይ ኣነ ተጋዳላይ ኣብዝኾን ኩሉ መንግስቲ መርሐኒ ካብዚ ዝወፃእ ኩሉ ከዓ ብዝደለኽዎ ፓርቲ ክኣቲ ይኽእል እየ፣ ዝክልክለኒ የለን። ግን ትክፍለጥ ዘለዎ ህዝቢ ትግራይ መሪሕ ይደሊ። መሪሕ ከዓ ኢሎ ዝኾነ ግዜ ተጠፍጢፉ ዝመፅእ ይኮነ ንነዊሕ ግዜ ኤክሰርሳይዝ ተገይሩ ኣብ ቃልሲ ዝበሰለ መሪሕ የድልዮ። መሪሕ ክኾኑ ዝኽእሉ ዝኸውን ዝኽእል ማንም ሓይሊ በዚ ክሓልፍ ከሎ ህዝቢ ኣብ ዘካየዶ ሰፊሕ ቃልሲ እዩ ዝፍጠር መሪሕነት ማለት። ስለዚ ህዝቢ ትግራይ እኮ ናይ ብሓቂ እቲ ሕጂ ዝገጠሞ መከራ ንምምካት ብዝሓለፈ ቃልሲ ዝፈጠሮ ዓቕሚ ስለ ዝነበሩ ዘሽንፎ ዘሎ ካብ ገዝኡ ተፀዊዑ ክፍለ ጦር ዝመርሕ ኮር ዝመርሕ ዜጋ ዘለዉ እኮ እዩ ትግራዋይ። ካብ ሕርሽኡ ካብ ንግዱ መፂኡ ኮራት ከዋግእ ዝኽእል ኮራት ክስልጥን ዝኽእል ክውድብ ዝኽእል ሃፍታም ዜጋ ዘለዎ እዩ ህዝቢ ትግራይ። እዚ ስቕ ኢሉ ኣይኮነን ተፈጢሩ። ኣብ ሓደ ወቕቲ ንህዝቢ ትግራይ ዝመርሕ ብዝነበረ መሪሕ
መሪሕነትን ብናይ ህዝቢ ትግራይን ዝተፈጠረ ዓቕሚ እዩ። ስለዚ ሕጂ እውን መሰረትና እዚ እና ኣነ ከም ተጋሩ እዞም በለካለ ከዕካ በቲ ዝመፁ ኣጀንዳ ሓንቶ ዝበልናዮ ነገር ኣሎ። ፀላእትና ብዙሕ ነገር እዮም ዘምርቱ። ቅድሚ ኩሉን ልዕሊ ኩሉን ሓድነትና ንምምታን ካብኡ ቀፂሎም ከዓ ብዘይ መሪሕነት ክንተርፍ ንምግባር እዚ ለይትን ቀትርን እንተይደቀሱ ዝሰርሕዎ ስራሕ እዩ። ስለዚ ማንም ሰብ ዘየለ ነገር ኣሎ ኢሎም እናፈጠሩ ዘውሪዎ ወረታት እዞም ፀላእት እዚኦም ናይ ፀላእ ምዃን ክፈልጥ ክእል ኣሎ። ፈሊጡ ይኹን ዘይፈለጠ ኣብዚ ዝድመር ዜጋ ወይ ትግራዋይ እንተልዩ እውን ናይ ፀላእቲ ምርኩስ ይኮን ከም ዘሎ ንፀላእቲ ይድግፍ ከም ዘሎ ክፈልጥ ክእል ኣሎ። ሕጀ ኩናት ኢና ዘለና ብዙሕ ትግራዋይ ብዙሕ መንእሰይ ትግራይ ኣብ ኩናት ዝስወአሉ ግዜ እዩ። ኣብዚ ግዜ እዚ በለካለ ክዕካ ኣጀንዳ ልዒልካ ዝኾነ ዘይኮነን ምዝራብ ማለት እንታይ ዝኣክል መንቅርሳ ናይ ህዝቢ ትግራይ ምዃኑ ክፈለጥ ኣሎ ማንም ሰብ ዝኾነ ይኹን ሰብ። ስለዚ ንሕና ኣብዚ ዘለና ሰባት ከም ላዕለዎት መራሕቲ ናይቲ ሰራዊት ዕድመ ሂውና ኣብዚ በፂሕና ነዚ ኩነታት እዚ ርኢና ነዚ ኩነታት እዚ ንፈትሕ ንቃለስ ኣለና። 4 ዓመት ንላዕሊ ብሓደ ተቃሊስና ኢና። ሕጂ ሓድሽ ተኣምረ ይንርእን ሕጂ ሓድሽ ተኣምረ ይንፅበን ሕጂ ሓድሽ ሓሳብ ንዓና ዝፈላለዩ ክመፅእ ኢለ ኣይግምትን። ንፅበዮ ሓድሽ ነገር እውን የለን ካብ ዓወት ንላዕሊ። ምክንያቱ ብግልና መስዋዕት ንከፍል ኢና ነፂና ብግልና ንፅበዮ ስልጣን የለ ንፅበዮ ማዓርግ የለ ንፅበዮ ሽመት የለ። ኣብ ከምዚ ዓይነት ተቃላሳይ ሰብ ፍሉይ ድልየት ክፍጠረ ይኽእል ነንባዕሉ ዘጓንፅ ነንባዕሉ ሽግር ዝፈጥር ኣተሓሳስባ ክፍጠረ ይኽእል። ስለዚ እዚ ምዃኑ ክፍለጥ ኣሎ። ካልኣይ ከም ህዝቢ ዝመርሕና መንግስቲ ኣሎ። እዚ መንግስቲ እዚ ከዓ ኣብ ዕጥቃዊ ቃልሰፍቲ በረኻ እውን ተመሳሳሊ መሪሕና ኣሎ። ሕጂ እውን ይመርሕ ኣሎ። ካብዚ ወፃ ሕወሓት ዝበሃል ካሊእ መንግስቲ ዝበሃል ካሊእ ትዲኤፍ ዝበሃል ካሊእ እዚ ኣጀንዳ ዝቀርፅ ዘሎ ፀላእ ምዃኑ ብዘይባዕል ሕድር ክፍለጥ ኣሎ። ኣነ መን ይፈጢርዎ ኣይፈልጥን። እቲ ተግባር ግን ናይ ፀላእ እዩ ኢለ ዝኣምን። ምክንያቱ እታ ንፀላእትና ተፍርሖም ሓድነትና እታ ንፀላእትና ተፍርሖም ብቑዕ መሪሕነት ምህላው ንምብታን እዩ ዝኾንዚ ዓይነት ኣጀንዳ ዝዝርጋሕ። ስለዚ ካብዚ ሓሊፍ ካሊእ ተልእ ከሎ ኢለ ይኣምንን። እዚ ምዃኑ ግን ክፍለጥ ኣለዎ ብደንቢ። ፀገም ዘየብሉ ህዝቢ ህዝቢ ትግራይ ኣብ ኩናት እዩ ዘሎ። ኣብ ናይ ድሕንነቱ ዘላቐብ ዝኾነ መንገዲ ንምርጋፅ ኩናት ከዓ መላእ ሕብረተሰብ ዝሳተፈሉ ፈታኒ ሕብረተሰባዊ ምንቅስቃስ ዘድልዮ እንድ ከም ህዝቢ እውን ብዝተወደበ መንገዲ ተቃሊሱ ዓወት ከምፅእ ዘግድዶ ኩነታት ኢና ዘለና፣ ኣብ ኩናት ኢና ዘለና። ከም ህዝቢ ኣብ ከቢድ ሰባት እውን ሂወቶም ዝስእንሉ ንብረት ህዝቢ ትግራይ እውን ብፀላእ እውን ንሕና እውን ነቲ ኩናት ክነሽንፍ ሃፍትና ኣሰባሲብና ንሰርሐሉ እዩ። ህዝቢ ትግራይ ገና ከም ህዝቢ እውን ከም ግለሰብ እውን ከም ቤተሰብ እውን ተኣኻኺቡ ናብሩ እውን ከም ማዕራር ዘይከኣለ ኣብ ቀፃሊ ኩናት ዘሎ ህዝቢ እዩ። ስለዝኾነ እቲ ኩናት ናብ መወዳእቱ ንምብፃሕ ብጥንቃቐ ኢና ኩላና ተጋሩ መወዳእቱ ክነብፃሕ ዘለና። ከም ህዝቢ እውን ናይ ባዕሉ
አቋም ዘለዎ ህዝቢ ነዚ ናይዚ ህዝቢ ኣቋም ኢና ንሕና ተኸቲልና ንቃለስ ዘለና ኩላና ተጋረፍቲ ኩናት ንሳተፍ ኣለና ኣብ ደገ ዘለዉ ኣሕዋትና ኣብ ከተማ ዘሎ ገጠር ዘሎ ኩሉ ሕብረተሰብ ልቦ ሓደ እዩ መወዳእትኡ መሰል ዓርሲ ወሳኒ እዩ ብዘላቕነት ምርጋፅ እዩ ዝነበረ ህዝቢ ዘሎ እዩ ዝቕፅል እዩ ኣብ ዝኾነ ወቅቲ ፈተና ገጢሞ ኣሎ ነቲ ፈተና እዚዩ መወዳእቱ ምብፃሕ እዩ ነዚኣ ትኸውን ኩሉ ነገር ምግባር ጥራሕ እዩ ኣካል ናይዚ ህዝቢ እዚ ዝገብረካ ካብዚ ወፃኢ ዘሎ ብምሉእ ትኽክል ኣይኮነ ንመን ይጠቅም ዝቀጥሐቶ ንድሕር ኮይኑ እንታይ እዩ ሰራዊት ትግራይ ኣለው ወይ ትዲኤፍ ንበሎ ሰራዊት ትግራይ እሱ ሕጋዊ ዝኾነ እቲ መንግስቲ ብዘውፅኦ ሽም ሕወሓት ኣሎ ሕጋዊ ብዝኾነ መንገዲ ኣብ ፖለቲካዊ ናይ ውድድር ሜዳ ንኩናቶም እንዳለወሉ ዝነበርና ግዜ ኣብ ትግራይ ዝነበሩ ፓርቲታት ተወዳዲሮም እዮም ቲፒኤልኤፍ ተመሪፁ ስለዚ ናይ በዓል መንግስቲ ኣሎ ህዝቢ ትግራይ ናይ ህልውና ፀገም ገጥሙ ከዓ ሓላፍነት ኣሎ ሕገ መንግስታዊ ሓላፍነት ኣሎ ነዚ ሓላፍነት እዚ ክዋፃ እዩ ፃውዒት ገይሩ ንመላእ ህዝቢ ትግራይ ካብቶም ፃውዒት ተገይሩሎም መፂና ሕጋዊ ብዝኾነ መንገዲ ኣብቲ ቃልሲ ብዝነበረና ተመክሮ ሰራዊት ክነተሓባብር ኣሳይ እንተገርና ንሕና ከዓ ፈቃደኛት ኮይና ሰራዊት ነተሓባብር ኣለና ስለዚ ሕጋዊ መሰረት ዘለዎ ሰራዊት እዩ ኩሎም ናይ ህዝቢ ትግራይ ተቋማት እዮም መንግስቲ ትግራይ ናይ ህዝቢ ትግራይ ተቋሚ እዩ ኣብ ናይ ህዝቢ ትግራይ ጉዕዞ ዝለዓለ ታሪካዊ ሓላፍነት ካብ ዝተሸከሙ ፖለቲካዊ ፓርቲታት ኣብ ዝዓዲ ዘለዎ ከዓ ቲፒኤልኤፍ ሕወሓት እዩ ሕወሓት ኢልካ ምዝራብ ዘኩርዕ እዩ እምበር ንትግራዋይ ዝሕፍር ነገር እውን ኣይኮነን ንብሄራዊ ክብርን ነፃነቱን ህዝቢ ትግራይ 17 ዓመት ሙሉእ ክቃለስ ከሎ ናይ ብዙሓት ጀጋኑ ተጋሩ መስዋእት ዝተኸፈለሉ ውድብ እዩ ንኩላና ተጋሩ እዚ ከም ሓወልቲ ኣክሱም ክንከባኸቦ ዘለና ኦርጋናይዜሽን እዩ ዋላ ብዝኾነ ፖለቲካዊ ውድድር ተሳዒሩ ሕጋዊ ብዝኾነ መንገዲ ከም ፓርቲ ዝቕፅል እውን ንተጋሩ ክብሪ ስለዚ ኣብ ዝኾነ ቦታ ብዝረብሕን ዘይረብሕን እንዳልዕልካ ንሕወሓት ምንካእ ማለት ንብዙሓት ኣማኣይ ተሸሓት ኣብዚ ዕላማ እዚ ዝተሰለፉ ተጋሩ እውን ክብሪ ምንካእ እዩ ዝመስለኒ ጥንቃቐ ዘድልዩ እዩ ሕዚ ከዓ ናይ ሕጋዊ እናትፀገም እውን የለን ኣብ ትግራይ ሕጋዊ ብዝኾነ መንገዲ ተወዳዲሩ መንግስቲ ተቋዊሙ እዚ መንግስቲ እዚ ከዓ ነቲ ናይ ትግራይ መኸተ ዝምጥን ኣወዳድባ ኣብ ማዕራርዩ ኣብ መጀመርያ ዓብዪ ምድላው ይነበረና ኣብ ከይዲ ግን በዚ ካሊእ ህዝቢ ትግራይ ከተምኡ ገጠሩ ኣብ ወፃኢ ዘሎ ተኣሃዩ ንሕና ከዓ ኣብቲ ቃልሲ ዝሓዝናዮ ተመክሮ ኣለና ንሕና ዘለና ብቕዓት ባዕሉ ናይ ግልና ብቕዓት ኣይኮነ ናይ ህዝቢ ትግራይ ደም ዝተኸፈሎ ፍትዕቲ ቃልሲ ዝረኸብናዮ ተመክሮ እዩ ስለዚ ናይ ህዝቢ ትግራይ ሃፍቲ እዩ ነዚ ኢና ተመሊስና ኣስተዋፅኦ ንገብር ዘለና ከም ግለሰባት ናይቲ ቃልሲ ኣካል ኮይና ናይቲ ቃልሲ ዋና በዓል ቤት ህዝቢ እቲ ህዝቢ እዩ ተዓዊቱ መን መሪሕዎ ሕጋዊ ዝኾነ መንግስቲ ኣሎ ሕጋዊ ናይቲ መንግስቲ ሰራዊት ኣሎ ብመሰረቱ እቲ ህዝቢ ኣሎ ኩሉ ተኣሳሲሩ በብዓቅሙ ስለ ዝሰርሐ እዮ ዚ በፂሕና ገና ሕዚ እውን ኣብ ኩናት ኢና ዘለና ሬሳ ተጋሩ ብኣግባቡ ኣይተቐበረን ንብረትና ብኣግባቡ ቦቦቶ ኣይሓዘን ጥራሕ ዘይኮነ ዝዓነዋ ዓንየሎ ዝቀረየ እውን ስርዓት ብዘለዎ መንገዲ ኢኮኖምያውን ማሕበራውን ሂወት ናይ ህዝቢ ትግራይ ናብ ቦታ ይመፅን እዚ እውን ኣብ ቃልሲ ኢና ዘለና ነዚኣ ትሕግዝ ነገር ብምግባር ኢና ኣካል ህዝቢ ትግራይ ንኸውን ኣብዚ ዝለዓሉ ነገራት ኣነ ኣብ ፖለቲካዊ ውድድር ማንኛውም ብግሊ ይኹን ብጉጅለ ትግራዋይ ንህዝቢ ትግራይ ይጠቅም እዩ ዝብሉ ሓሳብ ተምፅእ ፀገም የብሉን ሕዚ ግን ነታ ኩናት መወዳእታኣ ንምብፃሕ ናብ ዓወት ንክበፅሕ ዝህዝቢ እዚዩ ናይ ሕጋውነት ፀገም የብሉ ናይ ካይዳ ፀገም የብሉ ባዕልኻ ተፀገምካ ፀገምካ ናብ ህዝቢ ትግራይ ምድብራይ ኣይድለን ነቲ ጉዕዞ እዩ ፀገም ዝፈጥረሉ ኣብ ታሪክ እውን ዝሕትት እዩ ዝመስለና ኣነ መቐለ ስለ ዝሓዝና ኣክሱም ሽረ ዓዲግራት ገና ኣማይ ተሸሓት ትግራዋይ ምዕራብ እኮ እዚ እውን ካብ መፅለል ወፃኢ ዝንከራተት ዘሎ
ኩናት መወዳእ ተብፅሕና ህዝቢ እዚ ከመይ ገርና ናብ ቦትኡ ንምለሶ ኣብ ሓሳብ ዘለዎ ሰብ ኣይቐርብን። ንሕና ኣብ ሰራዊት ዘለና ሰባት እኮ ሕዚ ኣብ ሓፂር እዋን ነቲ ዝመፅእ መንእሰይ ስልጢና ወዲብና ናይ ውግእ ኣካይዳ ዝተኻኽልና ለይትን ቀትርና ብስራሓብ ዘለና ኣሉ ኣብዚ መፅኦም ኣይሕግዙና ድሕር ነጋዝ ኮይኑ ንሕና ኣብቲ ሰራዊት ዘለና ምንም ፀገም የብልናን ጥራሕ ዘይኮነስ ንህዝቢ ትግራይ ዝምጥን ናይ መኸተ ብቕዓት ካብ ምድላው እውን ዘይምህላው ኣብቲ ፕሮሰስ እውን ዘይፈፀምናዮ ወይ ሕዝ እውን ዘይፈፀምናዮ እንተሃልዩ ከመይ ጌርና ነዚዩ ነማሊ ኢልና 24 ሰዓት ብዘይድቃስ ኣብ ስራሕ ዘለና ኣሉ ነዚ ዝሕግዝ ሓሳብን ነዚ ዝሕግዝ ድጋፍን እንተዘይኮይኑ ናይ ፖለቲካ ኣቋም ዘይብሉ ህዝቢ ናይ ሕጋውነት ሽግር ዘይብሉ ህዝቢ ሰራዊት እውን ንምንታይ ከም ዝቃለስ ብኣግባቡ ዝፈልጥ ምስ መራሕቱ ይህን ምሂን ኢሉ ዝኸይድ ኣብ ዝለዓለ ናይ ሞራልን ናይ ዓወትን ጉዕዞ ዘሎ ሰራዊት ነዚ ምሕጋዝ ጥራሕ እዩ ትሕጂ ንተጋሩ ዘደሊ ኣነ ዓብዪ ናይ ሓድነት ፀገም እውን የብሉ እንተዚ ምንም ፀገም ዘይብሉ እንዳሃለወ ፀገም ከም ዘሎ ምስኢልካ እሽታት ምልዓል ግዜ ኣለዎ ቦታ ኣለዎ ይህን ምሂን ኢልና ነመዓራርዮ ነገር እተሃልዩ ሓቢርና ነመዓራሪ ኩሉ ኣብቲ ዝሓለፈ ዕጥቃልሲ ከም ህዝቢ ነምስግን ከም ሰራዊት ነምስግን ኣብ ኣስተዋፅኦ ዝነበሮ ማንኛውም ትግራዋይ ብግሊ ይኹን ብፖለቲካዊ ፓርቲ እውን ነምስግን ንዝነበረ ኣስተዋፅኦ ዲናይ ዝገበረ ሰብ የለን ግን መዓዝታይ ትገብር ግን ምፍላጥ ጠቃሚ ይመስለኒ ናይ ባህጊ ኣፈላላይ እውን የብሉ እዚ ህዝቢ እዚ ግልፂ ዝኾነ ባህጊ እዩ ዘሎ እዚ ኩናት እዚዩ ብኣግባቡ ሓፂሩ ካብቲ ሕጂ ዘሎ ናይ ኣሻጥር ፖለቲካን ካልኦት ኢኮኖሚያዊ ፀገማትን እና ኣብ ርእሲኡ ዝበፅሐ በደልን ወፂኡ ባዕሉ ብዝመረፆ መንገዲ ቀፃሊ ዕድሉ ምስትኻል እዩ ዝደሊ እዚ ህዝቢ እዚ ነዚኣ መመቻቻው እያ ከዓ ነዚ ኣስተዋፅኦ ዘለዋ ስራሕ ኩላ ምስራሕ እያ ኣብ ደገ ይኹን ኣብ ውሽጢ ኣብ ኩሉ ዘለና ተጋሩ ስለዚ መራሕቲ ሰራዊት እውን ናይ እዚ እዩ ሓደ ናይ ዕላማ ኣፈላላይ የብልናን ሓቢርና ኢና ነተዕጥቃልሲ እውን መሪሕናዮ ነቲ ሕጂ በፂሕናዮ ዘለና ናይ ሰራዊት ውዳበን ናይ ውግእ ካይዳን እውን ሓቢርና ኢና ዲዛይን ገይርናዮ ውፅኢት እውን ሓቢርና ኢና ምፅናዮ ምንም ዓይነት ናይ ስራሕ ይኹን ናይ ካይዳ ይኹን ናይ ኣመራርሓ ይኹን ናይ ሕጋውነት ፀገም ዘለና ሰባት ኣይኮነን ዊ ኣር ኮንሽስ ፒፕል ስለዚ ቲዲኤፍ ቲፒኤልኤፍ ክልል ትግራይ እንዳበልካ ኣብዚ ዘሎ ፀወታ ንዓሙ ኣይጠቅሞምን ነዞም ከምዚ ዝብሉ ኣካላት ንህዝቢ ትግራይ እውን ኣይጠቅምን ንሰራዊት ትግራይ እውን ኣይጠቅምን ዓብዪ ፀገም ይሕጂ ዘሎ ንምባል ደለ ኣይኮንኩን ግን ተንዝረኣያ ምልክታት ግን ኣይፅቡኡን ሓቢርና ንቃለሶ እቲ ኩናት ክዕወት እዩ ሓገዝ ኩሉ ህዝቢ ትግራይ ከዓ የድልዮ ስለዚ ኣብዚ እንታይ ኣስተዋፅኦ ኣለኒ ኢልካ ንባዕልካ ካብ ምዕቃን ወፃእ ዝመፁ ሓሳባት ጥንቃቐ የድልዮም ኩላና ብጥንቃቐ ትኩናት መወዳእትኡ ነብፅሐ ክነብፅሓ ኸ ኢና እንድሕር ሓደ ሓደ ፀገማት ተፈጢርና መስዋእቲ ነብዝሕ ግዜ ነጓትት ነብዘየድሊ ክሳራ ንምንታይ ናኣቱ ስለዚ ኣብዚ ኣስተዋፅኦ ዘላታ ኩላ ከምታ ዓንተ ወጀን ዝበሎ ዝገርም ዓይነት ናይ ቃልሲ ጉዕዞ የተጓዓዘ ህዝቢ ትግራይ ኣብ ወፃእ ዘለዎ ተጋሩ ኣብ ከተማታት ኣብ ገጠር እቲ በብግዜኡ ዝመፅእ ዘሎ መንእሰይ እውን ኣብ ሓፂር እዋን ሰልጢኑ ዘርዮ ዘሎ ናይ ጅግንነት ታሪክ ኩሉ ናይ ሕብረተሰብ ክፍሊ እዩ ስለዚ ኣብዚ ተረኻ ምፅዋት ኣይሓይሽን ካብ ካብዚ ወፂኻ ኣብዚ ዝፀገም ኣሎ እዚ ዝፀገም ኣሎ ፀገም እንተሃልዩ ነቲ ፀገም ኣብ ውሽጥና ይህን ምሂን ኢልና ክንፈትሕ ኣስተዋፅኦ ምግባር እምበር ስሙዕልና እንዳበልካ ፈቅዶ ጋዜጣ ሚድያ ንናይ ወፃእ ድርጅታት ግዛምዛእንታይ ረብሓ ክርከብ ካብዚ ገና ኩናት ካብሉ ዘሎ ህዝቢ ደጊፍካ ሞራሉ ሓሊኻ ነቲ ዘኒሆ ኣጠቃላሊ ብሂወት ብንብረት ብሞራል ብኩሉ ነገር ዝቃለስ ዘሎ ህዝቢ ዝኽኣልከያ ብምድጋፍ መጨረሽኡ መብፅሒት ዝሕይሽ ካብዚ ወፃእ ፀገም የብላ ክሊርሊ ፖለቲካሊ ሌጋሊ ኤንድ በካይዳ ፀገም ዘለና ናይ ሰራዊት ኣመራርሓ ይኮና ኩሉ ነገር ተረዲእና ብኣግባቡ ንመርሕ እናይ ህዝቢ ትግራይ ድልየትን ባህግን ንፈልጥ ኣብ ትሕቲ ህዝቢ ትግራይ ንነብር ህዝቢ ትግራይ ብዝመረፆ መንግስቲ ንምርሕ እዚ ህዝቢ እዚ ዕድለኛ እዩ ዝብል ሓሳብ ማለት
كم عين ترى يعني قدامي نجر أبع له بزح هفت هذا كنت أقدم إلى مزبلة صواب بصوت إذا حال ذي استفترة نعيز حال ذي أمارة رح استفترة أسلك إنا يكونان تمرحي بب خاوي بب سرعو ذي نورة أو صف هذا اللي نورة ذي نورة إنا كم ديليتو من إسي تسلفو كنت زخوانا زخوينات أخولي زبال وداون فاتيرو أمارة رح فاتيرو استف فاتيرو تسعن هزي عوشتي أفتحورة تسوشتي ذا اللي مزيو نعم مرح آتي مرحي مفتار عصير جزي يكون ذا اللي أبيت مرتي أخون كانت فترة إذي أمارة رح بدم بتم سوءات لمدو كم حاسين نعطن كران امناتو كم حاسين نعطن كران لمدو بتعمل عمق ناقه ورز هذا مرة رحلو تحادة مخنيات نتسراويت معباي نتعاوت مصع تحادة مخنيات اوشتي اتهزبي كم زي عين تافتحي زي صنحي زي حادي خالاي أمبيشن زلو كم زي كوينة كم زي جيرب بلا زي حيزة نحوار زي كفترة زي حيزة كحزية زي بوتا كحزية زل يلا كلاتنا أو زي زلنا يخون تحتينا زلو تحتي أم زلو أول كم زي عيطان بيشن يلا قديتا خوينوا قبو خوينوا نظفنا ذاتوي تخنات مسود أنا كله نام نايم على المجدي خيد ازدد لي سلازي ادخال اي زولو زمن نايو نقر يلا زبقو سلطان يلا زبقو بوتا يلا بكا اب زعد مزي اتي زولو سبي سلازي نقاط صالي زمسم سبوني كوانا زقاط صال قلا تنيت زحدر ووني كوانا كهزبة قراي وحسنا دحنا توسع خالي أجندة زي ولي زخينات زي نود كوقات سالي نهزبة قراي نايت قات سالي ناي دحنا تحيلي نتقات سالي ناي تقراي حيلي مسارة الخون نقر فتيركا نعز خونا مرارحا نفتر كان نعز فتر الكونتات أما تشجع نوصع ذا حس بي إذي تحادة نقري إذي ببدا رجز الله مرارحا نافي سراويت كأتو الله بوسانة من قسي تقراي ذاتوي حد حد نافي ذا الله ذليل نازح حزن عبود هل فرزي كم زيجيكم تودو كم زيجيكم تصحو زبل كم زي عندنا يفرعق فلتقور زبل نايم انقس تقرأي وصاني بعلن قاتنا زبلنا انا قرأي لن زو سادونا يكونن اب حادة زلطان هزبي اب حادة ناي ديموكراتيك سرعات اكسرسايس زقبر هزبي كم زي لن حورة تسوى ذي كنا نعصو يبنان كم لك عنايتي تقام زبهالو عطوات زحازو كاو ذي قور ناتوات زقورو نايكم عينة خلطاي ميليشاتات وين ما نايكم عينة مراتي عينة سنة أمرو يلن سلذي دزز سراوي تمارا رحزي بقوارج المبال بقوارج مسارح المبال بقوارج حد نقر كبن وارف قبر فتنة زخيدة يكونن كوم عينة سراوي تيكونن كوم عينة تمارا رحيكونن زدلو زي
ይብል ሞ ሰራዊት እዚ ጠቅላላ ትክሻ ከእጅ ዘሎ ጉዕዞ ከመይ እናተመርሐ ከመይ እቲ ውሳነታት ከመይ እናተወሰነ መፅኡ ዝብል ነገር ኣብ መጀመርያ ናይ ሰራዊት ኣወዳድባ ብመንግስቲ ትግራይ ተወሲኑ ኩናት ክጅመር ከሎ ብከመይ ጀመር ህዝቢ ትግራይ ካብ ውሽጢ ካብ ደገ ድማ ሰብሲፎም መፅኦም ኩሉ ነገር ከፍርስዎ ናብ ኣመራርሑኡ ይኹን ፖለቲከኛኡ ይኹን ዝኾነ ደረጃ ዝኾነ ነገር ኢዱ ንምሓዝ ንምምራኽ ዝገበርዎ ምንቅስቃስ ንምፍሻል መጀመርያ ዕለት 24 ጥቅምቲ ዝተገበረ ስግምተሎ መንግስቲ ትግራይ ዝወሰነ እዩ። እዚ ዝኾነ ሞቕ ስለ ዝበሎ ዝተበለ ይኮነ እቲ ውሳነ ብዝግባእ ተቢሉ ትእዛዝ ተመሓሊፉ ናብ ሰራዊት ዝተወሰነ ውሳነ እዩ። ድሕሪ ዝነበሩ ውግኣት ትግራይ ካብ ደገ ዝመፅእ ፀላይ ንከላኸል ዝብል ስለዚ ውሽጥና ዝነበረ ሓደጋ ኣቢልና ኣለና ካብ ደገ ዝመፅእ ጥቕዓት ንከላኸል ተባሂሉ ብኣንፈት ሕሞራ ዝግበር ዝነበረ ብባድማ ኣንፈት ዝግበር ዝነበረ እቲ ሕጋውነቱ ወዳድብኡ ልኡኹ ካልእ መማረፂ ስለ ዘይነበረ ኣብ ዝተፈላለየ ተበታቲኑ ነይሩ። እቲ ኩነታት ህዝቢ ትግራይ ንምጥፋእ ምዃኑ ምስ ተረድኦ እንዳተጓየ ይኽካብ ዘሎ ስሩሑ እናገደፈ ዝነበሮ ናይ ውልቁ ዝኾኑ ድሌታት እናገደፈ ብምልኡ እናተሓዊሱ ናብቲ ሰራዊት ኣብ ገጠር ዝነበረ ካብ ማሕረሱ ኣብ ከተማ ዝነበረ ካብ ንግዱ ካብ ትግራይ ወፃኢ ዝነበረ ከካብ ዝነበሮ ክንደይ ፍቐዶ ኬላ እናተኣሰረ እናምለጠ ኣብ ምክልኻል ዝነበረ ኣመራርሓ ኩሉ ደመወዙ ማዓርጉ ግዙዕ ገዲፉ ይመፅ ተጋዳላይ ስለ ዝኾነ እዩ። ከምዚ ዝበለ ተጋዳላይ ኣመራርሓ ምርካብ ስኡሉ ዝርከብ ኣይኮነን ናይቲ ህዝቢ ውፅኢት እዩ። ምናልባት እውን ከምቲ ዓንተ ወይ ዝበልክዎ ሕወሓት ኣብ ዝመርሖ ዕጥቂ ቃልሲ ዝተሳተፈ እዩ ዝበዝሕ። እንታይ እያ ሕዚ እውን ሕወሓት ዝተዓወተ ህዝቢ ትግራይ ዝስዕረሉ ዘሎ ምክንያት ሓደ ቅኑዕ ዕላማ ሒዙ ስለ ዝኸይድ ናይ መሰል ዓርሰ ውሳነ ሕቶ እዩ ቅድም እውን ሎም እውን እዚ ክሳዕ ዝኾነ ከዓ ነይስዕረሉ ካሊእ ጥቕምታት ካሊእ ሓሶት ክዛዕምዛ ኣየድልዮን ከምቶም ዕላማ ስኢኖም ብሓሶት ዓንተ ወይ ንገልፆ ዝነበርና ከምኡ ዓይነት ኣይኮነን ናይ መሰል ሕቶ እዩ ናይ መሰል ዓርሰ ውሳነ ሕቶ እዩ። ኣብዚ ዝተሃነፀ ሰብ ኣሎ ኣብዚ ናይ መሰል ዓርሰ ውሳነ ሕቶ ብዙሕ ዋጋ ከፍ ኢልና ኢና ኣነ ንውልቀይ እንትሓስብ እታ ናይ ሎሚ ጥራሕ ዘይኮነ ቀደም እውን ንናይ ህዝቢ ትግራይ መሰል ዓርሰ ውሳነ ዝተሰው መራሕተይ ኣነ ዝመርሖም ዝነበርኩ ኣዕረኽተይ ብጎድነይ ዝነበሩ እዚ ኩሉ ይዝክር ንሶም ሓደራ ኢሎምና እንዲኦም ተሰው እዮም። ንሕና ከዓን ብሂወት እናሃለና እቲ ናይ ህዝቢ ትግራይ ተቃሊሱ ዘምፀ ናይ ባዕሉ መሰል ተነጥዑ ተመሊሱ ናብ ባርነት ክኣቱ ሓሊፉ እውን ከጥፍእ ዎ እንትመፁ ከመልካ ስኡልካ ይረአ ዘምፀና እዚ እዩ። ካሊእ ምንም ንደልዮ ነገር የለን። ዳርጋ ኣጋጣሚ ኮይኑ ዕድመና ልክዕ
ተቃሊስና ኢና ኣብ ቃልሲ ኢና ሓሊፍናዮ ተዕርዩ ሞራል ዝኾነና ሰራሕናዮ ነገር ኣብ ጥቓት ኣብ ቃልሲ ዘሕለፍናዮ ዝፅጋዕ ኣይኮነ ድላይ ብግልና ሰሪሕና ክንነብር ንኽእል ኢና ብውልቅና ግን ተዓብዪ ነገር ንስ እዩ ካብኡ ዝዓቢ ነገር የለን ስለዝኾነ እውን ነቲ ህዝቢ ኣብ ሽግሩ ኣብ ፀገሙ ክንክሕዶ የብልና ነብ ጎድኒ ክንኮነ ኣለና ኢልና መፂና ካሊእ ካብቲ ህዝቢ ንደልዮ ካሕሳ የለን ወይ ካሊእ ስልጣን እየ ማዓርግ እየ ደሞዝ እየ ካሊእ ንፅበዮ ነገር የለን ንክንቃለስ ንክንነብር ዘድልየና እንተረኺብና ከም ውልቀ ሰባት ምስ ህዝብና ክንቃለስ ኢና ከምዚ ዝበለ መራርሓ ዘለዋ ትግራይ ዘለዎ ህዝቢ ብዋዕዋዕ ብወረ ብዙሕ ዓብዪ ለውጢ ክመፅእ ዝኽእል ኣይመስለንን ምግማት እውን የድላ ሓደሓደ ግዜ እቲ ዝበሃልስ ይንእስ እዩ እቲ ከይተመራሕናሲ ፅኢልና መቢ ዘለናዮ ወይ ዩኒት ስለ ዝሓዝና ነናቱ ሰራዊት ካህንፅ ዝኽእል ኣይኮን ከም ዓይነት ሞራል ዘለዎ ሰብ ኣይኮነ ብዙሕ ሓላፍነት ዘለና ሰባት ኢና እቲ ህዝቢ ማለት ናይ ብዙሓት መስዋእቲ ዝኾኑ ሰባት ሓላፍነት ኣለና ናይቲ ህዝቢ ሓላፍነት ኣለና ንባዕልና ከዓ ንኣካልናት ኢና ብኣጋጣሚ ዝተረፍና ኢና ኣብዚኣ ትርፊ ንውልቅና ንደልየላ ምክንያት የለን ክኸውን ኣይክእልን ታሪክና ብዝጀመርናዮ ክንውድእ ኢና ንደሊ ተጋደልቲ ኢና በቃ ዝገልፀና ንስ እዩ ካሊእ ምንም ነገር የለን ንዓና ዝገልፀና ተጋደልቲ እዩ ተጋደልቲ ኮይና ክንሓልፍ ንደሊ ካብዚ በዝየ በዝየ ዝበሃል ነገር ክንሰምዕ ይንክእልን ኣነ ዋላ ገለገሊዮም ሓደሓደ ምስ ውድብ ብዝተፈጠረ ዘይምስምዕማዕ ዝኾነ ዘይፈትሕዎ ፀገም ዘለዎም ሰባት ክህል ይኽእሉ እዮም ክሳብታ ዝተቃለሱላ ግን ተቃሊሶም እዮም ዓብዪ ተራ ድማ ኣለዎም ብድሕሪኡ ብዝተቀየምካ ቁፅሪ ንኩሉ ነገር ዘፍርስ ነቲ መንደቕ ጠቕላላ ሃደሽደሽ ንምባል ዝምኮር ምኮራ ብዙሕ ትርጉም የብሉን ዝኾነ ሰብ ካብ ተጋዳላይ ዝነበረ ካብታ ገድሊ ወፅኡ ካብታ ዝተጋደላን ላዕሊ ዝሰርሓ ታሪክ የለን ተዓባይ ታሪኩ ንሰዮ ብዙሕ ቅርሺ ክእክብ ይኽእል እዩ ቅርሺ ግን ፈፂሙ ኣይትከኦን ፅቡቅ መነባብሮ ዝብሎ ክነብር ይኽእል እዩ ንሱ ግን ኣይትከኦን ሰብ ዝነብር ብኣእምሮ እዩ ኣእምሮ ናይናንብ ንኣእምሮካ ዘዕግብ ምቅላስን ተቃሊስካ ምስ ህዝብካ ምዕዋትን ህዝቢ ካብ ባርነት ነፃ ወፅኡ ምርኣ እዩ ሰብ ካብ ምብራስ ካብ ምጥፋእ ከም ዘርኢ ካብ ምጥፋእ ምድሓን ምርኣ እዩ ስለዚ እዚ ስለ ዝኾነ እዚ ኩሎ ግምት ክነእትዎ ኣለና ይብል ኣብ መንጎና ርክብ ዝምልከት ዝለዓል ኣነ እቲ ስራሕ ተዓወታት ይምልሶ ኢለ እየ ዝሓስብ ኣብ ምስምማዕ ዘየለው ኣካላት ኣብ መንጎኦም ድሕሪ ምርዳእ ዘየለ ስራሕ ክሰርሑ ይኽእሉን ዕንቅፋት እዩ ዝበዝሕ ግን ቲ ኣብ ሓፂር ግዜ ዝመፅእ ዘሎ ዓወት ዝቕፅል ዘሎ ዓወት ናይ ሓቢርካ ምስራሕ ውፅኢት ምዃኑ ሰብ ክርዳእ ኣለዎ ብኣጋጣሚ ኮይኑ ዕድመና ልክዕ ብሓባር ዝተጋደልና ሰባት ኢና ብሓባር ተቃሊስና ዝተዓወትና ኢና ሕዚ ዝተፈለየ ነገር ለ ሕዚ ከዓ ዕርዩ ዕርዩ እቲ ዝኸፍአ ኩነታት ምስ ህዝብና ንሓልፍ ኣለና ኣብ ክሊ እዚ ከምቲ ዝተባሃለ ካሊእ ኣምብሽን የብልና ንሕዚ እንታይ ዘባእስ ኣሎ ዘባእስ ነገር እውን ኣይህሉን ምናልባት ከመይ ነቕልጥፎ እቲ ዓወት ተቃልሲ ከመይ ብዝበለፀ ንክደብ ዝብል መዓት ናይ ሓሳብ ኣፈላለያት ክመፁ ይኽእሉ እዮም ዝሕሽ ሓሳብ እናወሰድና እናጠንከርና ባዕልና ከዓ ንሰራዊት ክንመርሕ ንኽእል ኢና ካብዚ ወፃኢ ዝተፈለየ ድሌትን ናይ ውልቅና ግዛዕ እውን ክሳብ ዘይሃለወ ዘስክፍ ነገር ብስሩ የብልናን ኩሉ ነዚ ዓወት ዝደሊ ንሰራዊት ትግራይ ዝሕግዝ ኩሉ ደጋፊና ኣብ ውሽጢ ሰራዊትና ምንም ዘስክፍ ነገር የለን ታዋና ሕዚ ናህና ድሌት ተን ዘለዋና ዓቕምታት ልምዲ ተመክሮ ነቲ መንእሰይ ብዝግባእ መሓሊፍና ኣብ ክልተ ልኡኽ ኢና ንፍፅም ዘለና እታ ቃልሲ ክሳዕ መወዳእታ ምብፃሕ ምዕዋት ክንመርሕ
ምስኣ ጎኒን ጎኒ ድማ ተን ዘለዋና ልምድን ኣቕምን ኣብቲ መንእሰይ ወለዶ ምትሕልላፍ እያ ሓልፋ ኣለዋ ድማ ብዙሓት መራሕቲ ይፍጠሩ ኣለዉ እዚአና ግበርና ኣብ ቀረባ ግዜ ህዝብና ዝምነዮ ነገር ከም ንረጋግፀሉ ኣይጠራጠርን እዚ እዩ ዘሎ እቲ ሓቂ እቲ ኣጋጢሙ ዘሎ ሓደጋ ክፍጠር ዝግብኦ እኳ እንተ ዘይነበረ ግን ተፈጢሩ ኣሎ ካብ ተፈጠረ ናብ ፀጋ ምቕያር ፅቡቅ እዩ እንታይ ንስ እውን ናብ ፀጋ ምቕያር ከምቲ ዝበልክዎ ልምዲ ኣለና ዋላ ንዕበ እቲ ልምድን ፅንዓትን ተፃዋርነትን ከመይ ይሕለፍ ኩናትን ኣብ ውሽጢ ኩናት ዘለዉ ውግኣትን ከመይ ይምርሑ ነቲ መንእሰይና ከም መሰጋገሪ መድረክ ክንጥቀመሉ ኣለና ብንድፊ ሓሳብ ዘይኮነ ብተግባር ምስ እናውዓልና ምስ እናሓደርና ኣፍታ ቁሪ እውን ኣፍታ ውሕጂ እውን ኣፍታ ዝናም እውን ኣፍታ ገለል ምውፃእ እውን ኣፍታ ቅልቁለት ምውራድ እውን ኩለን እቲ ሸዊት ዕድመ ዘለዎ መንእሰይ ክሽከመይ ክእል ኢልካ ዘይትግምቶ እናተሸከምና ሕድ ኩናትን ኣብ ውሽጢ ኩናት ዘለዉ ውግኣትን ከመይ ትመርሐን ካብ ሕድሕድ ውግእ ኣብኣ እናግምገምና እናተጋማገምና ንዓና እውን ንሓገዘ ንሕና እውን ንሓገዝና ከም መሰጋገሪት ምዕራፍ ጥቀመላ እዚ ከዓ ብዙሓት ጅጋኑ ንትግራይ ንተጋሮን ውሕስ ዝገብሩ ውስላት መራሕቲ ከም መፍረየ መድረክ እውን ኢና ንጥቀመሉ ዘለና እና ቅድሚቲ ንፍትዎ ናሕቶ መእታዊ እዚአን ኢለ ክሓልፍ ደልየ እዩ ካብኡ ሓድነት ተጋሩ ንድሕንነት ተጋሩ ኣብ ዝገብርዎ ዘለዉ ናይ ዓርሲ ምክልኻል ኩናት ናይ ዓወት ምዕራፋት እናረጋገፀ ዓወታቶም እናስፍሑ ይኸደ ኣለዉ እዚ ናይቲ ሓድነት ና ውፅኢት እዩ ገጠር ይሃለዉ ከተማ ኣብ ደገ ይሃለዉ ውሽጢ ዓዲ ከም ሓደ ሰብ ኮይና ንሓንቲ ንናይ መንነት ህልውና ከም ዘርኢ ክንቅፅል ተኽእለና ኣላ ካብኡ ኣብዚ ዓውደ ናይ ዓርሰ ምድሓን ኩናት ክሳተፍ ንዝደሊ ትግራዋይ ፈቓድን ከልካልን የለን ሕወሓት ቤና ብሒታቶ ዝበሃል ነገር ኣብቲ ውዒ ህዝባዊ ቃልሲ ናይ መንነት ህዝባዊ ቃልሲ ሞኒ ከልካሊ ሞኒ ፈቓዲ ክድሕን እየ ኣይጠፍእን ከጥፍአካ እየ ኣይትድሕንን ዝብል ግጥም ኣሎ ካብኡ ኣብ ዘርኢ ምቕፃል ዘይምቕፃልን ኣነ እውን ከም ዘርኢ ከም ህዝቢ ከም ትግራዋይ ይብፅሐኒ እዩ እቲ ጥፍኣትና ኣይ እውን ይብፅሐኒ እዩ ኣነ እውን ካብቲ ጥፍኣት ንምድሓን ከም ህዝበይ ክሳተፈለኒ ኢሉ ዓርሰ ወሳነ ዝወሰነ መን ከልኪልዎ ዝብል እዩ ክረአ ዘለዎ ዝመስለኒ እና እዚ ኢልና እቲ ሰራዊት ህወሓት መንግስቲ ዝበሃሉ ያው ኣብዚ ናይ ሰለስቲኦም ኣካላት ንናይ ባዕሎም ብፅሒት እናተፃወቱ መፅኦም እዮም እናተፃወቱ እውን ይኸደ ኣለዉ ከመይ ኢሎም ዝብል ህወሓት ከም ህወሓትን ብናይ ህወሓት መሪሕነት ተመስረተ መንግስቲ ኣሎ እቲ መንግስቲ ቅድሚ እቲ ኩናት ሰላማውን ፖለቲካውን ቃልሲ እናካየደ ፀኒሑ ህዝቢ እውን ኣብቲ ሰላማውን ፖለቲካውን ቃልሲ ድምፂ እናስምዐ ፀኒሑ
عبيت مدرخات بعخيباتات بسلفتات وعيز خوني بلدك أو قالسي ناتخايد موسيو بلدك أو قالسي بس بلدك أو قالسي ناتسعارو ناتسعارو سألاء تنتخدو انتخقو ريخقلو تسلموا بلدك أو مدرخ ناوك انتخايدو ناسألاء تزي مسعار انتقبيوهم ناتسعار انتخايدو ناوك انكساقا قرزخولو ناو حايل خساقو ريخوليهم طب حايل اقامجي كم تقدم إلى مزقال يطوه ناو حايل خساقو ريخوليهم أتم عودو خينات تولي لكم زحابهم والعدميهم عبد الله يبصح نعوب صحيحكم تساوات زول تساوعت تغيرو بمنقسن ودم ولا أولات ودوين غن بس قرار الناس أوعيت مسينا زني عبي ناس حايل المفتار تموكيرو تسلموا بوليتيكا وقال سنا وقع خرت له ملكو غير غير سلازخل بحايلكم ناس سلازخل بوليتيكا وقال سي بزبل حجعف نوكينات غير يخلي توينات تقصي توينات سكاي رحيلتات لا يدقن لا يستعدل 360 ديجري نايزا كلل مستخبونا فيتنا فيت تقافيتك مقتصال المالات البحري مسمات مالات كوينو سلاجر ايو منقستي بتخوينات اكايلو اغم يتلو وسين كم منقستي هذي كنقورة زلنا وقق مانو تخوينات بمتاق كايلو زلو بداية كوينات اي منقستي وساني ايدي نايسراوي توساني كونا من بقو مريحوه كمين كايدو كمين ودو كمين كايدو بب انفتو بب تتعم توديو سرايت انت دا وقاص الو تندا توقاص كم تعن توز بهز نوره او حد حج زعويان زنا اسان وقات نا تدمر نا تدمر نا تدمر حد عبي ناي معرف زلام سير زين نا تمرح تعبي ناي معرف ناي زلا معرف زمصا منغستي ودب ككاب زلنايو بس زغير انا اشتي وقات تدميرا حد خفتك فطيرا سلازلو حز سراخينا نغمغمو توق كصحازي تبصحه درجه نغمغمو زي غمغمنا ما قصال معرف كنسكر نخدينا ما قصال معرف نمسكار دما نتا عينت وقات نكبر تبهي وقرورنا وقيان تقمقيمو نسأل أخونتات نيوغن أخونتات تصفحي ترأيو مدمدمتات توسحيو أمنت هاي درجة خمزة لنا ززل لنا هاي درجة أمبارنا فكالي معرف كمينة قرورة تبهيلو كم تزبس أسل قلت وقدمي لهم كاب لو سرا جميرو كشع يجعلا استخدمار وقه حد عبيي ناي معرف زلامسي تموري حيزي تقمقيمو زلو درجة سفليتو كاوزي تبقسنا انتاي نقبر سبهيلو وزي مسقبرنا ناوي يفسحنا تلكعو تأميتو زل موفار تقيرو تموري حيزي منقستي نامرها مدعتو افتقرا اذا نبار حيلي عدش دشي الوزن تربو توهيل حزون بقات أمريكا نقصيلو معرف زي مستعصى قصيلنا نتاي نغبر دما تلكيو كفيلنا ابجيت ابزي صرفون تملي ابزي كاو عبيت مسرتا وسرتات توسينو بارزي كمين عقبو كمين نهرو حلينا نسقى قرروا نحكورهم هلا برتخلي وتزبالوا كأوبس ألم دون كمو مسار ساوز بالوساري خمان قستي
ወሲኑ ንሕናውን ከም መሳርሒ ናይቲ ፖለቲካዊ መስርሕ ናይቲ ፖለቲካዊ ቃልሲ መሰነይታ ብልሒ ጫፍ ገለፅ ስለ ዝኾና ልኡኽ ተዋሂብና ካብኡ ፍትሒ ዝበፅሕና ዘለና ምዕራፍ ካልኣይ ምዕራፍ ተበፂሑ እዚ እውን ተመሪሒ ብኣጋጣሚ ድፋእ ድፋእ ኣይኮነን። ግን ቀፂሉ ዝተረፈ እቲ ጉራደ ካብ ብልሒን ናብ ብልሒን እናተሰጋገረ ብልሑ እናወሰኸ ሕዚ ድማ ከመይ ጌርና ናብ ናይ መወዳእታ ምዕራፍ ነስግሮ ዝብል ካሊእ ስራሕ ክስርሐሉ ስለ ዘለዎ ይስርሐሉ ኣሎ። እዚ እውን መንግስቲ ዝመርሐ ዘሎ። ስለዚ እቲ መንግስቲ ይመርሐ ኣሎ። እቲ ፖለቲካዊ ቃልሲ ሰራዊት ድማ ናይቲ ፖለቲካዊ ቃልሲ በሊሕ ጫፍ ኮይኑ ተልእኽኡ ይፍፅም ኣሎ። እዚኣታ ዝምድና ፓርቲ ኣሎ፣ ህዝቢ መሪፅዎ ኣሎ፣ መንግስቲ ተቋቂሙ ኣሎ። እቲ መንግስቲ ድማ ብዘጋጠሙ ሓደጋ ወቲ ፖለቲካዊ ቃልሲ ምስዓ ስዕረቶም ዝተቐበሉ ኣዋጅ ምስ ከፈቱ፣ ናይ ጦርነት ኣዋጅ ምስ ከፈቱ ነቲ ፖለቲካዊ ቃልሲ ዝስንየሉ ሰራዊት ተጣይሸ ኣሎ። ሰራዊት ተጣይሸ ድማ እቲ ፖለቲካዊ ቃልሲ በቲ ሰራዊት ኣቢሉ ይስንየሉ። ስለዚ ልኡኽ ዝፍፅም ዘሎ መንግስታዊ ልኡኽ ዝፍፅም ዘሎ ሰራዊት ብዓይኒ እዚ ማንም ክሪኦ ዘለዎ ዝመስለኒ ካብዚ እቲ ሓቂ እዚ እናሃለ እዮ። ከምዚያ ተፈላለዩ ክሽጢ ብምንታይ መፅ ብምንታይ ሒሳብ ነቲ ህዝቢ ሰብኣዊ ሃፍቱን ገንዘባዊ ሃፍቱን ንዋታዊ ሃፍቱን ብሓደ ሞብላይዝ ዝገብሮ ዘለኮ ውድብ ኣላ ዝመርሐ መንግስቲ ኣሎ ኢልኮ ካብ ጫፍ ናብ ጫፍ ዝኸትት ዘሎ ሕወሓት ሕዚ እውን ከም ቀደማ ሎሚ እውን ናብ ዓወት ክሰብፅሐኒ እያ ኢሉ ተኣማሚን እኮ እዩ ኩሎም ነ ዝብ ዘሎ። ስለዚ ማንም ዝይቀበል ኣሎ ሕወሓት ክስተኻኸል ኣለዎ ክመዓራር ኣለዎ ዝብል ዘረባ ዝመፅ ዘለዎ እቲ ብህዝቢ ዝተመረፀ ውድብ ፓርቲ ዘጣየሸው መንግስቲ ክሻዕታ ናይ ኮንትራት ገዚኡ ዘብቅዕ ባዕሉ ክግምግም ከም መዓራሪ ዝመዓራር እንተልእዎ ምምዕራይ እውን ግድን ስለ ዘድልዮ እቲ ኩናት ከመይ ይመራሕ ቁፅሪ ሓደ ይሰርሕ ኣሎ። ድሕሪኡ ብዝርከብ ሰላም ከመይ ናብ ልምዓት ንቀይሮ ካሊእ ዘተኸዲ ነዚ ዝፍፅም ከመይ ንወድቦ ካዲ ምምዕራይ ከድ እዩ። ስለዚ እዚ ናይቲ ኣብቲ ስልጣን ዘሎ ሓይሊ መደብ ዕየ ገዛዕ እየ ካብዚ ወፃኢ ክኸይድ ዝሓስብ እንተልዩ ሓይሊ እንተልዩ መን እዩ? ይፍቶ ይፅላእ ነቲ ንህልውና ዝግበር ዘሎ ቃልሲ ምዕንቃፍ እዩ። እና ብዓይኒ እዚ ክረአ ዘለዎ ዝመስለኒ እና ፀገም ኣለኒ ዝብል ሓይሊ ውድብ ይኹን ውልቀ ሰብ ተሃሊ እውን ተቀዳማይ ፀገም ናይ ህዝቢ ትግራይ ሕዚ ህልውኒ ምርጋፅ ቁልፊ ሕቶ ኣብቲ ቁልፊ ሕቶ ኩሉ ክረባረብ ኣለዎ። ነቲ ቁልፊ ሕቶ ንምፍታሕ ኣብ ዝግበር ርብርብ ክዕንቅፍ እንተኮይኑ ምስ ንህልውና ንዕንቅፋት ኮይኑ ዘሎ ሓይሊ ተደሚሩ እውን ክረአ ይኽእል እዩ። ስለዚ ስኽን ኢልካ ርኢኻ ኣብቲ ናይ ህዝቢ ትግራይ ናይ ህልውና ንህልውና ተባሂሉ ዝግበር ዘሎ ኩናት ዝግበር ዘሎ ኩናት ኣብኡ ዝህልው ዘለዎ ውግ
ብቻ ንህዝብ ትግራይ ንሰራዊት ትግራይን ፈተውቲ ቃልስናን ደገፍትናን ተተሓላልፎ መልእኽቲ እንታሃልዮ ተተሓላልፎ ሞ ዘይተላዕለ ነገር እውን ክላዕሊ ዝግብኦ ትብሎ ትልዩ ምስ ወሲኩም ክድር ህዝቢ ትግራይ ካብ ማኣብ ምጅማር ሕሽ መስለነቲ ኩናት ናብዝ ከበደ ደረጅኡ ወሪዱ ናይ ህልውና ምርግጋፅ ደረጃ ወሪዱ ሰራዊቱን ዕጥቅና ናይ ንውሱ ክብረት ጌርና ብጣዕሚ ውሕዳት ኮይኑ ውሑድ ኮይኑ ፎኪስ ብረት ሒዙ ግን ነዊሕ ዓሊሙ ምንቅስቃስ ዓሊምና ምንቅስቃስ ክንጅምር ከለና እቲ ህዝቢ ኣብ ጭንቀት ነይሩ በብዝኸድናይ ከባቢ እንታይ ኮይኑ ከመይ ኮይኑ ተደምሲሱ ማለት ድዩ ውድብ ኣበየላ ሰራዊት ኣበየሎ ናለ ኣብዚ ሓደ ተልእዋን ኣብ ከቢድ ፀገም እንዳሃሎ በብዝኸድናዮ ዝነበረ ተቐባልነት በብዝኸድናዮ ዝነበረ ዕልልታ በብዝኸድናዮ ዝነበረ ከይን ጥዕሚ ክሳብ ዳሓር እውን ማለት እዩ እቲ ናይቲ ህዝቢ ብፅዒት ብጣዕሚ ዝገርም እዩ። ስለዚ እቲ ኩናት ተሸኪምዎ ህዝቢ ትግራይ እቲ ኩናት ናይ ባዕሉ ገይርዎ ህዝቢ ትግራይ እቲ ኩናት ናይ ብሓቂ እውን ናይቲ ህዝቢ ኮይኑ እዚ ኣብ ውሽጢ ትግራይ ዘሎ ህዝቢ ትግራይ ኣብ ወፃኢ ዘሎ ዲያስፖራ ትግራይ ብሓደ ኮይኑ ኩሉ ትግራዋይ ብሓደ ኮይኑ የቢሉ ና ናይ ባዕልካ ኩናት እዩ። ህዝቢ ትግራይ ምስጋና ዝግባእ ኣይኮነን፣ ግን ኣብዚ ብፅሓ ኣለካ ኣብ መወዳእቱ ክተብፅሕ ድማ ትፅቢት ዝግበረልካ እዩ ህዝቢ ትግራይ እና ናይቲ ኩናት በዓል ዋናኢኻ እዩ። እዚ ክኾን ከሎ ኣዴታት ትግራይ ወለዲ ተጋሩ ብዘግፊ በፂሖም እዩ ደቀም ሲኢኖም እዮም ነቢዐን ኣዴታት ነቢዐም ኣቦታት ደቀም ተቐቲሎም ስኡተን ተቐቲሉ ኣዴታት ተቐቲሎም ብዝዕግፍታት ወፂሖም እዮም። ነቶም ዝሞቱ ክንትክኦም ኣይንኽእልን፣ ግን ንብዓት ክንዝሕበሰሉ ኩነታት ክንፈጥር ግን ኩሉ ዝከኣለና ነገር ክንገብር ኢና። ነቢዕኸን ኣይትተርፋን ነቢዕኩም ኣይትተርፉን። ዘንበዐ ከም ዝነብዕ ክንገብሮ ኢና። እቶም ሰማዕቲ ዝኾኑ ድማ ብክብሪ ክነብሩ ኣብ ሚዜም ክነብሩ ዝኽእለሉ ኩነታት ንቀፃሊ እውን እናተምሃርናሎም ንክእለሉ ኩነታት ክንፈጥር ንኽእለሉ ኩነታት ቀረባኢና ትንብዓት ንሕብሰሉ ኩሉ ብዓቕምና ንገብሮ ንክእል ክንገብር ኢና። ኣጆኹም ኣጆኹን ጥራሕ ክብል ዘሊ መናእሰይ ትግራይ ደቂ ኣንስትዮ ትግራይ ብዙሕ ግፍዒ በፅሒክን እዩ ተዓሚፅክን ኩሉ ዝነብር ካልኣይ ከምዘይድገም ተቓለሳ ካልኣይ ከይድገም ኩላትና ድማ ተቓሊስና ካልኣይ ከምዚ ዓይነት ክፍኣት ዘይፍጠረሉ ኩነታት ኣብ ምፍጣር ሓቢርና ንቃለስ። ፈተውቲ ትግራይ ክሳሕ ዝገበርኩምዎ ድጋፍ ብጣዕሚ ነመስግን። ድጋፍኩም ክቕፅል ኢልና እውን ትስቤት ንገብር። ኣብ ጎድና ተሰሊፍኩም፣ ኣብ ጎኒ ህዝቢ ትግራይ ተሰሊፍኩም ኩሉ ዝከኣለኩም ነገር ብምግባርኩም ምስጋናና ደረት ይውልን። ሰራዊት ትግራይ
መገረሚ ስራሕ ይሰርሕ ዘሎ ብፍላይ መናእሰይ ትግራይ ሰራዊት ተሓዊሶም ዝሰርሕዎ ዘለዉ ታሪክ ሰፊሕ እዩ። ክሻብ ዝለዓለ ኣመራርሓ መፅሕ ጀሚሮም ኣለዉ። ደቂ ኣንስትዮ ኣባላት ሰራዊት ትግራይ እውን ኣብ ዝተፈላለየ ኣመራርሓ ብስፍሓት ምምፃእ ጀሚረን ኣለዋ። ተዓቲኩም እዚ ክትቕፅልሉን ነቲ ነባር ዓቕሚ ነቲ በቢደረጃና ሒዝናዮ ዘለና ናይ ኣመራርሓ ቀልጢፍኩም ክትትክ ተስፋ ንገብር። ሰራዊት ነባር ኣመራርሓ እውን ኩሉ ኣብቲ ክትስብሉ ዘይግባእ ግዜ መስዋእቲ ትኸፍለ ኣለኹም መማረፂ ኣለን። እቲ መስዋእቲ እዚ ክቕፅል እዩ። ተካኣቲ ምፍራይ ግን ዋና ስራሕና ክንገብር ኢና። በዚ መገዲ እዚ ፅኑዕ ናይ ሕዚ ጥራሕ ዘይኮነስ ናይ ሓዋሩ ሰላም ትግራይ፣ ድሕነት ትግራይ ዝኽብር ህዝቢ ትግራይ ዝኽብር ሰራዊት ናይ ምፍጣት ተልእኸውን ኣለና። እዚ ድማ ብብቓት ንፍፅሞ ከም ንፍፅሞ እውን በዓል ምሉእ ተስፋ እየ። እቲ ቀረባና ዘሎ ሓደጋ ምውጋድ እውን ዝደለየ መስዋእቲ ይሕተት። ግን ታሪክ ከም ንገብሮ ሙሉእ እምነት ኣለኒ እና ሰራዊት ትግራይ ካብዚ ኣንፃር ነቲ ሕዘብ ኢድና ዘሎ ኣብ ቅድሜና ዘሎ ኩነታት ናብ ታሪክ ናብ ምልዋጥ ፀላም ምድምሳስ ዘለኩም ድልውነት ይኹን። ንቐፃሊ ሰላምን ድሕነትን ህዝቢ ትግራይ ውሑስ ምግባር ዝህልወና ቆራፅነት ዝህልወና ተልእኮ ብብቕዓትን ብቆራፅነትን ከም ንፍፅም በዓል ሙሉእ ተስፋየ በዓል ሙሉእ ተስፋየ እዚአ ክብል ዝኽእል መጨረሻ ትኩናት መወዳእቱ ብዓወት ህዝቢ ትግራይ ክዛዘም እዩ። ነቲ ዓወት ዘድሊ ኩሉ ዓይነት መስዋእቲ ይኸፍለሉ ህዝቢ ትግራይ ኣብቲ ዝበልሐ ናይ ሰራዊት ምውዳብ ምስልጣን እቲ ኩናት ብስትራቴጂ ይኹን ብኦፕሬሽን ብታክቲክ ክንመርሕ እቲ ህዝቢ እውን ኣብ ጎድና ተሰሊፉ እቲ መንግስቲ እውን ነዚ ዓይነት ዕድር ረኺብና ኣብቲ ዝሓለፈ ናይ 17 ዓመት ቃልሲ እውን ዝነበርና ኢና ሕዚ እውን ንቕፅል ኣለና። ንባዕልና እውን ዕድለኛ ሃቲና ይቕኒየልና ንብል ካብ ልቢ ዝቕፅል ዓመት 2014 ናይ ህዝቢ ትግራይ ካብዚ ሕጂ ዘሎ ፀበባ ወፂኡ ናይ ዓወት ናይ ሰላምን ረኸባን ክኸውን ዘላቂ ዝኾነ ዕድል እውን ዘስተኻኽለሉ ክኸውን እውን ንምነ ሕዚ እውን ህዝቢ ትግራይ ክዕወት እዩ። ታሪክ ህዝቢ ትግራይ እውን ናብ ዝለዓለ ብራኸ ክበፅሕ እዩ። ህዚ እውን ኣብ ዕላማና ዙርያ ንዕሰል። ሕዚ እውን ፅንዓት የድሊ። ሕዚ እውን ወይ ከፈተኽ የድሊ። ሕዚ እውን ናይ ምትሕግጋዝን ሓቢርካ ነቲ ሕዚ ገጢሙና ዘሎ ፀገም መወዳእቱ ምብፃሕ የድሊ። ሕዚ እውን ንሓድነትና ዝፈታተን ነገር ዕድል ከይንህብ ሕዚ እውን ኣብ ኩናት ኢና ዘለና ጅግንነትና ናብ ዝለዓለ ብራኸ ነብፅሕ። ኩሎም ኣካላት ናይ ህዝቢ ትግራይ ሃፍቲ ዝኾኑ መንግስቲ ይኹን ሰራዊት፣ ካልኦት ፖለቲካዊ ፓርትታት እውን እታ ኩናት ናብ መወዳእትኡ ንምብፃሕ ዝኽኣልናዮ ኩሉ ንግበር። እሱ ብምግባር ኢና ዘላቂ ዕድል ህዝቢ ትግራይ ባህጊ ህዝቢ ትግራይ ናብ መወዳእታ ክነብፅሕ ንኽእል። ኣብ ኩናት ኢና ዘለና ኩላና ብጥንቃቐ ብምሉእ ናይ ሓላፍነት መንፈስ ነካይዶ ትሕጂ ዘሎ ሰራዊት ዝገርም ዓይነት ውፅኢት የምፅእ ኣሎ በብግዜኡ ምሳና ምስ ናይ ሰራዊት መራሕቲ እውን ኣብ ሓፂር እዋን
ኣብዝሐሸ ፅቡቅ ዝኾነ ሓድነት እዩ ዘሎ። እዚኦ ጥንኪሩ ክቕፅል ኣሎ፣ ህዝባውነቱ ከጥንክር፣ ጅግንነቱ ክቕፅል፣ ተልእኹ ብኣግባቡ ክፍፅም ዝኽእሎ ቁመና እዩ ዘሎ። እዚ ብዝተጠናኸረ መንገዲ ክቕፅል ኣሎ። ንሕና እውን ሓደራ ህዝብናን መንግስትናን ሒዝና ጉቡና ከም ንፍፅም ቃል ንኣቱ። ሰብ ሓደ ግዜ እዩ ዝፍጠር፣ ሓደ ማሕበረሰብ ኣብ ሓደ ወቅቲ ኣብ ሓደ ግዜ ዝተፈጠረ እውን ሓደ ግዜ እዩ ዝህሉ። ብድሕሪኡ ካሊእ ማሕበረሰብ እዩ ዝቕበሎ። ሰብ ምዃኑ ተፈጥሮ ዝለገሶ ወይ ዝሃቦ ክብርታት ኣለዎ፣ መንነት ኣለዎ። እዚ መንነት እዚ ኩሉ ሰብ መንነቱ ሓልዩ ንመንነቱ መስዋእቲ ከፍ ኢሉ ይኸዲ ማለት ኣይኮነን። ኩሉ ማሕበረሰብ እውን እዚ ይገብር። ተጋሩን ህዝቢ ትግራይ ግን ንገብር ኣለና። ክብርታትና ሕሊፍና ይናህብን ካልኣይ ንፍጠርን ኣብቲ ዝተፈጠርናሉ ኢና ክብርታትና ክንሕሉ ንኽእል። ስለ ዝኾነ ክብርታትና ብምሕላውና ክባራት ኢና። ስለ ዝኾነ ኢና ዓለም ዘነቓንቕ ከበድቲ ፀላኢ እናሸነፍና ክብርታትና ነጓናፀፍ ዘለና። ስለዚ ህዝቢ ትግራይ ክባር እዩ። ክባር ዝኾነሉ ዝተፈለየ ፊዚካል፣ ዝተፈለየ ቆመና፣ ዝተፈለየ ምናምን ስለ ዘለዎ ኣይኮነን። ንክብርታቱ ሕሊፉ ዘይህብ ንክብርታቱ ዋጋ ዝኸፍል ስለ ዝኾነ እዩ። ዋጋ ዝተኸፈሎ ኩሉ ከዓ ክባር እዩ። እዚ ክብርታት እዚ በቲ ዝጀመሮ ክሳዕ መጨረሻ ከብፅሕ ክእል ኣለዎ ንሕና ከም ተጋሩ። ስለዚ ፅንዓት እዚ ትግራይ፣ ጅግንነት እዚ ትግራይ ቅድሚ ኩሉን ልዕሊ ኩሉን ንክብርታትን ንህልውንን ንመንነትን ሕሊፉ ዘይህብ ክባር ህዝቢ ስለ ዝኾነ እዚ ህዝቢ እዚ እዚ ጥንካረ እዚ እዚ መንነት እዚ ክቕፅለሉ ክእል ኣሎ፣ ሳዕ መጨረሻ ከብፅሕ ክእል ኣሎ። ካብዚ ዝተፈጠሩ ካብዚ ማሕበረሰብ ካብዚ ህዝቢ ዝተፈጠሩ ተጋደልቲ ኣለውና። እዞም ተጋደልቲ እዚኦም ታሪክ ይሰርሑ ኣለው። ምእንቲ ህዝቢ ትግራይ፣ ምእንቲ ክብርታትና፣ ምእንቲ ክብርታት ናብዚ ዘብፅሕና ናብዚ ዘብፅሖም ህዝቢ ትግራይ እዩ። ክብሪ ይሃብካ። ጅግንነትካን መንነትካን ቀፅለሉ ዓወትና ናይ ግድን እዩ። በዚ መሰረት ከዓ ህዝቢ ትግራይ ከምስግን ይነሊ። ኣብ ዓዲ ውሽጢ ይኹን ኣብ ሙሉእ ዓለም ዝነብር ህዝብና ናይ ቦታ ርሕቀት ይኹን ናይ መነባብሮ ፈላላይ ከይዓገቶ ሓደ ኮይኑ ነዚ ቃልሲ ነዚ መኸተ ኣብዝሒ ዘለናይ ደረጃ ኣብፅሒዎ ኣሎ። ኣብፅሕኩምዎ ኣለኹም። ነዚ ቃልሰብ ዘ ምብፃሕ ኣብ ጎንኹም ዝነበሩ ኣብ ኩሉ ዓለም ዘለዉ ደገፍትናን ፈተውትናን እውን ብምልኡ መጀመርያ እንኳዕ ደስ በለካ ክብል ይደሊ። ምክንያቱም ካብ ዘመነ ካብ ጥፋት ናብ ህላወ ኣሸጋጊርና ዘርኢ ከፅንቱ ዝተላዓሉ ሓይልታት ኣሕፊሩ ኣብዚ ደረጃ ኣብፅሕዎ ኣሎ። ይኹን እምበር እቲ ቃልሲ ኣይተወድአን። ሕዚ እውን በቲዝለዓለ ደረጃ ብዝለዓለ ናይ ቃልሲ ተሳትፎን ሕቶና ክሳዕ ዝምለስ መወዳእታ ናይ ምብፃሕ ዕማም ክርሳዕ ከም ዘይብሉ ክንቅፅሎ ከም ዘለና ከዘኻኽር ይፈቱ። ብዝተረፈ ሰራዊትና እውን እዚ ቃልስን መስዋእትን ዓወትን መለለዩ ዝኾነ ህዝብና
ኩሉ ዝከኣሎ ድጋፍ እንዳገበረልና እዩ ኩሉ ዝከኣሎ ክገብሮ ዝኽእል ኩሉ ምግባር ኣብዚ ምብፃሕ ኣብ ጎንን ኣሎ ንሕና ድማ ብግደና ዝተዋሃበና ሓላፍነት ብምፍፃም እቲ ቃልሶም መወዳእታ ክነብፅሖ እጃምና ክነውፊ ዓቕምታትና ሕይልና እቲ ፀገምቲ ፀበባት ከበባ ኩሉ ክንሕፅሮ ኣብ ዝለዓለ ምድላውን ናብ ዝለዓለ ደረጃ ዓቕምታት ክዕብን በዚ ኣጋጣሚ ፃውዒተይ ክቅርብ ይፈቱ። ዝተረፈ ኣነ ከም ናይ ሰራዊት ኣመራርሓ ኩሉ ዝወፈርናዮ ዕውት ንክኸውን ኣብ ጎድንና ኮይኑ ኩሉ ሻብ ዝጎደለና ኩሉ ዝምለአልና ህዝብና ደጊመ ከምስግን ይፈቱ። ምስጋና እኳን ዝኾነ ዘለኒ ኣድናቆትን ኣኽብሮትን ክገልፅ ይፈቱ። ኣነ እውን ክሳዕ መወዳእታ ክገብሮ ዝኽእል ኩሉ ከም ናይ ሰራዊት ኣመራርሓ ኩሉ ክገብር በዚ ኣጋጣሚ ቃል ይኣቱ። እዚ ትግራይ ኣብዚ ዘለዎ ኮይኑ ከም ሓደ ከም ንህባ ዓሲሉ ነቲ መሪርን ፈታንን መድረኽ ክከቢዱ ብፅኑዕ መስዋዕቲ ኣብዚ በፂሕዎ ኣሎ። እዚ ሓደ ዓብዪ ዝላ እዩ። ክትጠፍእ ዝተፈረደልካ መጥፋእትኻ ናብ ቀልቀል ጥፍኣት ዘብፅሓካሉ ሓደ ዓብዪ ናይ ቃልሲ ምዕራፍ ሰጊርካ ኣለኻ። እዚ ኣብ መወዳእተ ንምብፃሕ ብበለካ ዝክዕካ ከይትዓንቀፍካ ቃልስኻ መወዳእትኡ ንምብፃሕ ሕዚ እውን ኩሉ ዓቕምኻ ከም ልማድካ ጣነኺርካ ንክትቅፅል እና ከም እትቕፅል እምነተይ ፀንዐ እዩ። ፈተውቲ ህዝቢ ትግራይ እውን ኣብዝሃለኹም ሃሊኹም ንህዝቢ ትግራይ ዘለኩም ክብርን ፅዕ ደገፍን ኣጠናኺርኩም ከም እትቕፅልሉ በዓል ሙሉእ ተስፋ እዩ። ችግና ተጋዳላይና ሓወት ዝለመድካ ሕዚ እውን ንብዓትን ደምን ህዝብና ሓቢስካ ክተድርቆ ዝጀመርካዮ ኣብ መወዳእትኡ ንክተብፅሖ ኣብ መወዳእትኡ ንምብፃሕ ዘኽእሉ ዓቕምታት ኩሉ ክትፈጥር ዝጀመርካዮ ምድላዋት ሕይልካ ንክትቅፅል እተሓሳሰበካ ይፈፅ ፅንዓትን ዓወትን ሕዝውናትና እዩ።